ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ወትሩ ትምኒትና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓዲስ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓንቲ ካብተን ኣብ ዓውዲ ሙዚቃ ልዑል ክብርን ዝናን ዘለዋ ውርይቲ ስነ ጥበባዊት ዓረብ ዝኾነት ናንሲ ዓጅረም ዘለዋ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ካብ ህጻንነታ ኣትሒዛ እያ ምድራፍ ትፈቱ ነይራ። ናይ ፌሩዝ ዝተባህለት ሊባኖሳዊት ደራፊት ዜማ ምድጋም ከኣ ልዕሊ ዝኾነ ነገር እዩ ባህታ ዝፈጥረላ ዝነበረ። ጓል 8 ዓመት ህጻን እንከላ መምህራ እንታይ ክትከውን ከም እትብህግ ምስ ሓተታ ብዘይ ምውልዋል ዓባይ ደራፊት ኢላ መሊሳትሉ። ምስታ ያታዊ ደርፍታት ምስማዕ እትፈቱ ዓባያ ብምዃን ከኣ ብሓባር ክደርፋ ይውዕላ ነበራ። ኣዲኣ ንህጻንነት ጓላ ክትዝክር ከላ ኣሸጋሪት ቆልዓ እያ ኢላ እያ ትገልጻ። ኣብ መንገዲ እናኸደት፣ ዕዮ ገዛ እናሰርሐት፣ እናሓጸበት፣ ዕረ እውን እናበልዐት ምድራፍ ኣቋሪጻ ኣይትፈልጥን እያ። ኣቦኣ ግን ንተውህቦኣ ብምልላይ ኣብ ውድድራት ከም እትሳተፍ ይገብር ነበረ። ዳርጋ ኣብ ኩሉ ኸኣ ተዓዊታ ትወጽእ ነይራ። ናንሲ ዓጅረም። እዛ ብ16 ጉንበት 1983 ኣብ ኣሽራፍያ ዝተወልደት ሊባኖሳዊት ናይ ፖፕ ደራፊት ኣብ ዓረባዊ ዓለም እታ ኣዝያ ዝተፈልጠት ስነ ጥበበኛ እያ። ኣብ ሃገራት ዓረብ ጥራይ ክሳዕ 12 ሚልዮን ቅዳሓት ካሴት ብምሻጥ ከኣ ሓንቲ ካብተን ዝሃብተማ ደረፍቲ ሊባኖስ ክትከውን ክኢላ እያ። ብብዝሒ ዝተሸጡ ቅዳሓት ኣልቡማታ፣ እተቕርቦ ህዝባዊ ምርኢታትን ካልእ ናይ መወዓውዒ ኣታዊታትን ዝረኸበቶ ገንዘብ ክሳዕ 26 ሚልዮን ዶላር ይግመት። ኣብ ውሽጢ ሊባኖስ 4 ሚልዮን ቅዳሓት ብምሻጥ ኣብ ታሪኽ ሙዚቃ እታ ሃገር እታ ብሳልሳይ ደረጃ ዝበዝሐ ሰማዕቲ ዘለውዋ ስነ ጥበበኛ ክትከውን በቒዓ እያ። ናንሲ ኣብቲ ኣብ ሊባኖስ ዝግበር ናይ ቴሌቪዥን ውድድር ሙዚቃ ነጅም ኣልሙስተቕባል፣ ከዋኽብቲ ጽባሕ፣ ከምዚ ናይ ሃገርና መደብ ሽንግርዋ ዝመሳሰል ተዓዋቲት ወርቂ መዳልያ ብምዃንያ ፈለማ ህቡብነት ክትረክብ ክኢላ። ድሕሪ እዚ ናንሲ ካብ ዓይኒ ህዝቢ ተሰወረት። ኣብ ሊባኖስ ብዝርከቡ መምሃራን ከኣ ናይ ሙዚቃን ድምጽን ትምህርቲ ወሰደት። ሽዑ እኳ ዕድሚኣ ገና ትሕቲ 18 ዓመት እንተነበረ፣ በቲ ዝነበራ ዓቢ ተውህቦ እቶም መምሃራና ተቐበልዋ። እዚ ኣብ መፋርቕ 1990ታት ኮይኑ፣ ሽዑ ክልተ ዘይዕዉታት ኣልቡማት ዘርጊሓ ነይራ። ሚሕታጃ ለክ፣ እብህገካየ ኣብ 1990፣ ከምኡ እውን ንዓኣ ስዒባ ኣዒንትኻ ካባይ ኢለየን ኣብ 2000 ብዙሕ ተቐባልነት ኣይረኸባን። ጸኒሓ ግን ኣብ 2003 ብዝሰርሐታ ያ ሰላም ዘደንቕ እዩ ዘርእስታ ኣልቡማ ኣብ ቅድሚት መስርዕ ክትቀላቐል ጀመረት። እታ ንስማ ኣዝዩ ከም ዝሃብብ ዝገበረታ ኣሁንስ ዘርእስታ ኣልቡማ ኸኣ ሓደ ዓመት ስዒባ ኣብ 2004 ኣውጽኣታ። ኣብታ ኣብ 2003 ዝዘርግሐታ ሳልሰይቲ ኣልቡማ ያ ሰላም ከምኒ ኣክሰማክ ኣህ ዘርእስታ ዓቢ ተፈታውነት ዘለዋ ደርፊ ተጠቓልል ነይራ። ናንሲ ብዘይካ ደርፍታት ናይ ሙዚቃ ቪድዮኣ እውን በቲ ደፋርን ፈጠራዊ ቅዱን ዝተፈልጠ እዩ። ነዛ ደርፊ ዝተሰርሐት ቪድዮ ክሊፕ ንኣብነት ናይቶም ዕድመ ዝበልዑ ፊልምታት ዓረብ ቅዲ ዘለዋ ኮይና፣ እታ ደራፊት ከም ሓንቲ ኣካየዲት ቤት መግቢ እናሃለወት ምስቶም ዓማዊላ ኣወዳት እናተጻወተትን እናሳዕሰዐትን ከላ እያ እተርኢ። ብዘይካዚ ኣብዛ ኣልቡም ንኽልተ ካልኦት ደርፍታት እውን ቪድዮ ክሊፕ ሰሪሓትለን። ኣብ ያ ሰላም ናይ 1930ታት ቅዲ ካባረት እናተጻወተት እያ ትረአ። ኣብታ ኣዝያ ህብብቲ ደርፋ ያ ሳርሕ ዕዩን ኣቤት ስራሕ የዒንቱ ኸኣ ናንሲ ከም ሓንቲ ሰራሒት ቁንጅና ሳሎን ኮይና ንፈለማ ግዜ ብፍቕሪ ሓደ ወዲ እተረትዐት መንእሰይ ኮይና እያ እትዋሳእ። ነታ ኣብ 2004 ዘውጽኣታ ኣሕውኖስ እውን ብዙሓት ፍትዋት ቪድዮ ክሊፓት ሰሪሓትለን እያ። ኣብ ዝቐጸለ ዓመት 2005 ናንሲ ምስ ኮካ ኮላ ዓቢ ናይ ምውዕዋዕ ውዕል ፈረመት። ነታ ኣብ ኣሕውኖስ ኣልቡማ እትርከብ ኢልታኒ ኪዳ ደጊምካ ንገረኒ ዘርእስታ ደርፋ ኸኣ ኣብቲ ምውዕዋዕ ተጠቕመትላ። ናንሲ ብስርሓታ ብዙሕ ሽልማታት ተቐቢላ እያ። ብዘይካዚ ኣብ ዓረባዊ ዓለም እታ ብብዝሒ ዝተጻሕፈላ ጓል ኣንስተይቲ እውን እያ። ዛራ ኤልከሊጅ ዝተባህለ መጽሔት ናንሲ እታ ናይ 2003ን 2004ን ዝበለጸት ደራፊት ዓረብ እያ ኢሉ ገሊጽዋ። ብዘይካዚ ኣብ ናይ ዓረበኛ ሕታም ኒውስ ዊክ መጋዚን ሓንቲ ካብተን ኣብ ዓረባዊ ዓለም ዘለዋ ኣዝየን ጸለውቲ ሰባት ብምባል ኣብ 2005 ረቑሕዋ። ኣብ 2006 ናንሲ ኢንታ ማስሪ ምስራዊ ኢኻ ዘርእስታ ንጽል ደርፊ ኣውጽአት። እታ ነዛ ደርፊ ከተሰንያ እተዳለወት ቪድዮ ክሊፕ ካብተን ካልኦት ቁሩብ ፍሉይነት ነይርዋ። ምኽንያቱ ኣብዛ ክሊፕ ናንሲ ሓንሳእ እውን ትኹን ኣይትረአን እያ። ኣብ ክንድኡ ብዙሕነት ታሪኽ፣ ባህልን ሓርበኛዊ ምንቅስቓስን ህዝቢ ግብጺ እዩ ዓብሊሉ ኣብዛ ፊልም ዝረአ። ብዘይካዚ ኣብ 2006 ያጠብጠብ ዋዳላ ዘርእስታ ኣልቡም ኣውጺኣ። ናይዛ ኣልቡም ቪድዮ ክሊፕ ብናዲን ላባኪ እተኣልየ ኮይኑ፣ ኣብታ ኢጣልያዊት ክላሲካዊት ፊልም ላ ስትራዳ ዝተመርኮሱ ምከናን ዛንታን ኣለውዋ። ካብዘን ኣብዛ ኣልቡም ዝርከባ ደርፍታት እታ ኢሕሳስ ጀዲድ ዘርእስታ ደርፋ እታ ኣዝያ ዕውትቲ እያ ይበሃለላ። ጎኒ ጎኒ እዚ ናንሲ ምስ ደማስ እተባህለ ዓቢ መፍረ ወርቅን ስልማትን ናይ ምውዕዋዕ ውዕል ኣተወት። ንኮካ ኮላ ኸኣ ኣዱንያ ሒልዋ ዓለም ጥዕምቲ እያ ዘርእስታ ስራሕ ሰርሐት። እምበኣርከስ ፍትዋትን ዝኸበርኩምን ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፌኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ኣብ ሲኔማ ሰመረ ቀጥዑሙ ዝነቀ ንኹሉ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።